ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላም ንዓኻትኩም ይኹን። እግዚኣብሔር ይመስገን። ሎማዓንቲ ንዝእዘዝ ነገራት ይእዘዝዎ፣ ንዘይእዘዝ ነገራት ኣይእዘዝዎን ብዝብል ኣርእስቲ መበገሲና ካብ ወንጌል ማቴዎስ 8ይ ምዕራፍ ካብ 1 ስጋዕ መወዳእታ ዘሎ ክኸውን እዩ። እዚ ንዝእዘዝ እግዚኣብሔር ነገራት ክእዘዝሉ ከም ዝገብር፣ ንዘይእዘዝ ድማ ነገራት ከም ዘይእዘዝዎ እዚ ፍልጠት እዚ ክህልወና እግዚኣብሔር ኣምላኽ ስርዓት ከም ዝኾነ ክንፈልጥ ካብ ቃል ኣምላኽ ክንርኢ ኢና። እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ክብሪ ኩሉ ብስም የሱስ ክርስቶስ ንዓኻ ንበይንኻ ይኹን። ሕጂ ድማ በዛ ሰዓት እዚኣ ንቅዱስ ቃልካ ካብቲ ዘይሓልፍ ንዘለኣለም ዝነብር ንዓና መምርሒ ኣብ ህይወትና ድማ እግዚኣብሔር ኣምላኽ ንምስላጥ ዝኾነና ተመሊሱ ድማ ንዓኻ ንኽብሪ ዝኸውን ስለ ህያው ቃልካ ተመስገን። ነዚ ሰምዕ ዘበለ ኩሉ ካብ ጌግኡ ተመሊሱ እቲ ዘይእዘዞ ዘሎ ነገራት ካብ ምንታይ ምዃኑ ኣስተውዒሉ ርእሱ ናብ ምእዛዝ ከምጽእ ኣብ ትሕቲ ኣርዑት ናይ ክርስቶስ፣ ኣብ ትሕቲ ኣርዑት ናይ ቃልካ፣ ኣብ ልዕልቶም ንዕኡ ብሓቂ ዝስልጥኑ ክእዘዝ፣ ብምእዛዙ ድማ ናብ ላዕሊ ካብ ታሕቲ ምድያብ ከም ዘሎ ክፈልጥ፣ ከምቲ ካብ ክርስቶስ እንመሃሮ ሓሳብ ክርስቶስ ኣባና ክህሉ ብስም የሱስ ክርስቶስ እጽሊ ኣለኹ። ስለ ትሰምዓናን ስለ ዝሰማዕካናን ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። እቲ ርእስቲ ኣስተብሂልኩምሉ እንተኾንኩም፣ እንተ ደኣ ትእዘዝ ኮንካ ነገራት ይእዘዙኻ፣ ኣይትእዘዝን እንተኾይንካ ድማ ነገራት ኣይእዘዙኻን እዮም። ንትእዘዞ ይውሓድ ይብዛሕ ዘይህልወካ ብርእስኻ ጥራይ እንድሕሪ ኮይንካ ዓመፀኛ ትኸውን ማለት እዩ። ስለዚ ፍጥረት ኩሉ ብሕግን ስርዓትን ብኣምላኽ ዝቖመ፣ ሕግን ስርዓትን ዘለዎ፣ ኣብ ኩሉ ፍጥረቱን ኣብ ኩሉ ናይ እግዚኣብሔር ዘበለን ሕግን ስርዓትን ኣሎ እዩ። ሕግን ስርዓትን ክሳዕ ዘሎ ድማ ኣዛዝን ተኣዛዝን ኣሎ እዩ። ስለዚ ወንጌል ማቴዎስ ጎይታና የሱስ ክርስቶስ ከም ንጉስ ወዲ ንጉስ ኮይኑ መጺኡ እሞ ከም ሓደ መራሒ፣ ከም ሓደ ገዛኢ ኮይኑ ንዝእዘዝዎ እናጸውዐ ንሱ ነብኡ ክእዘዝ፣ ነቶም ዝእዘዝዎ ድማ ስልጣን ክህብ ኣብ ወንጌል ማቴዎስ ንሪኦ። እግዚኣብሔር ተመስገነ ይኹን። እምበኣር እዚ ትምህርቲ እዚ ኣብ ክልተ ወይ ሰለስተ ክፋል ጌርና ክንሪኦ ኢና። ኣብዚ ትምህርቲ እዚ እንሪኦም ኣርእስትታት ንዝእዘዝ ነገራት ይእዘዝዎ፣ ንዘይእዘዝ ነገራት ኣይእዘዝዎን ኢሉ እሞ ንዝእዘዝ እዩ ነገራት ዝእዘዝሉ፣ ንዘይእዘዝ ነገራት ይሕንግዱ፣ እምቢ ይብሉ፣ ኣይእዘዙን እዮም። እዚ ክንፈልጦ ዘለና ሓቂ እዩ። ካልኣይ፣ ምድሓን ክንብል ከለና ቃል ኣምላኽ ምድሓን ዝብሎ ብቐዳምነት ካብ ዓመፃ፣ ካብ ሓጢኣት፣ ካብ ህልኽ ምድሓን እዩ እምበር ካብዚ ወፃኢ ኣይኮነን። ካብዚ እምቢተኛ ዓመፀኛ መንፈስ ዓለም፣ ካብዚ ሕጂ ዘላ እኪት ዓለም፣ ካብዚ ሕጂ ዘሎ ቄናን ጠዋይ ወለዶ ወፂእካ ብንስሓ ናብ ኣምላኽ ምምፃእ እዩ ምድሓን ማለት። ካልእ ኣይኮነን። ካልእ ክንሪኦ ዘለና ኣብዚ ርእሲ እዚ ምእዛዝ ቀዳመይቲ መለክዒ ናይቲ ካብ ዓመፅ፣ ካብ ሓጢኣት፣ ካብ ህልኽ ዝደሓነ ሰብ ምልክት እያ። እቲ ድሒነ እየ ዝብል ሰብ ብሓቂ ደኣ ድሒኑ እንተ ደኣ ኮይኑ ካብ ዓመፃ እዩ ዝድሕን፣ ካብ ካልእ ኣይኮነን። ንዓመፅ ንሓጢኣት እምቢ፣ ንፅድቂ ንቕንዕና ንምእዛዝ ንፍቓድ ኣምላኽ ሕራይ እዩ ቀዳማይ መለክዒ ናይ መንፈሳውነት። ካልእ ኣብዚ ርእሲ እዚ ንሪኦ ምእዛዝን ብምእዛዝ ዝርከብ በረኸትን ካብቲ ስሉስ ኣምላኽ ካብ ላዕሊ እዩ ዝጅምር። ካብ ምድሪ ኣይኮነን፣ ካብ ሰብ ኣይኮነን። ንምእዛዝ ካብ ሰይጣን ንወፂና ንክርስቶስ ክንእዘዝ ንመጽእ ማለት እዩ። ክልተ ጎይቶት ክህልውና ኣይክእሉን እዮም። ስለዚ ካብ ዘይምእዛዝ ካብ ሰይጣን ናብ ምእዛዝ፣ ናብቲ ብምእዛዝ ጀሚሩ ብምእዛዝ ዝወደአ ክርስቶስ። ካብ መን ኢና ንምሃር? ንምእዛዝና ካብ ክርስቶስ ኢና ንምሃሮ። ካብ ኣብ ቤተ ክርስቲያን ዘለዉ ኣገልገልቲ ይኮነ፣ ካብ ምእመናን ኣይኮነ፣ ካብ ዓለም ኣይኮነ። ዘይምእዛዝ ካብ ሰይጣን፣ ምእዛዝ ካብ ክርስቶስ። ካልእ ምእዛዝን ብምእዛዝ ዝርከብ በረኸትን ካብታ ንእሽቶ ስርዓት ኣምላኽ ካብታ ስድራ ቤት እዩ ዝጅምር እምበር ካብ ደገ ካብ ኣደባባይ ኣይኮነን። ስለዚ ኣብ ቤትና ብኸመይ ንመላለስ? ቆልዓ ንውሉድ፣ ሰበይቲ ንሰብኣይ፣ ሰብኣይ ንክርስቶስ፣ ንሱ እዩ እቲ መለክዒ። መጀመርያ ካብ እግዚኣብሔር ኢና ንምሃሮ፣ ካልኣይ ድማ ካብታ ንእሽተይ መበቆል ናይ ኩሉ ዝኾነት ቤት ኢና እንመሃሮ። ካልእ እንሪኦ ኣርእስቲ እንታይ እዩ? ምስ ኣምላኽን ምስ ሰብን ዘሎና ነገር ኣብ ቤት ይኹን ኣብ ደገ ምእንቲ ክሰልጠና ካብዞም ናይ ዘይምእዛዝ ናይ ዓመፅ ባህርያት ኣቑሑት ሰይጣን ዝኾኑ፣ ንብረት ሰይጣን ዝኾኑ ክህልውና ኣይግባእን እዩ። ንሶም ካብቲ ናቱ ሓንቲ እኳ እንተልያትና እግዚኣብሔር ምሳና ክኸውን ኣይክእልን እዩ። ስለዚ ኣቑሑት ሰይጣን እናሃለወና ኣምላኽ ምሳና ክኸውን ኣይክእልን እዩ። ምሳኺ ክኸውን ኢልክ ድማ ኣይትሕሰቢ። ካልኣይ ክሰልጠካ ወይ ክቐንዓካ ኢልካ ድማ ኣይትሕሰብ። ኣምላኽ ምሳኻ ኣይከውንን እዩ፣ ምስላጥ ድማ ኣይርከብን እዩ። እግዚኣብሔር ዝተመስገነ ይኹን። ካልእ ኣብዚ ርእሲ እዚ እንሪኦ ነቶም ካብ ምእዛዝ ናብ ምእዛዝ እናኸድና ብምእዛዝ ዝርከቡ በረኸታት 10 ሰማያውን ምድራውን መንፈሳውን ስጋውን በረኸታት ክንቆጽር ኢና። ሓደ 10 በረኸታት ብምእዛዝ ዝርከቡ ተማሂርና ትምህርትና ክንውድእ ኢና። እምበኣር እዚ ኣርእስቲ ዝሓቆፈ ክህልወና እዩ። ንዝእዘዝ ነገራት ይእዘዝዎ፣ ንዘይእዘዝ ግና ነገራት ኣይእዘዝዎን። እስከ ካብ ማቴዎስ ክንርኢ ኢና። ጎይታና የሱስ ክርስቶስ ኣብ ወንጌል ማቴዎስ ምዕራፍ 4 መንግስቲ ኣምላኽ ቀሪባ ኣላ ኢሉ ክምህር ምስ ጀመረ፣ ብዙሓት ሰሚዖም ናብኡ ምስ መፁ፣ ካብቶም ዝመፁ ክስዕብዎ ዘለዎም፣ ክእዘዝዎ ዘለዎም ደቀ መዛሙርቲ ኢሉ ዝፀውዖም። ወዶ መዝሙር ማለት ንዝመርሖ፣ ንዝምህሮ፣ ንዘገልግሎ ዝስዕብ ማለት እዩ እሞ፣ ደቀ መዛሙርቲ ኣጥርዩ ክእዘዝዎ ዘለዎም ትምህርትታት ኣነ ይብል ኣለኹ እናበለ ብስልጣን ሸውዓተ ግዜ ተዛሪቡ። ካብ ምዕራፍ 5 ክሳዕ ምዕራፍ 7 ኣነ ግና እናበለ ብስልጣን ክእዘዝዎ ዘለዎም ትምህርትታት ምሂሩ። ካብ ምዕራፍ ክንደይ? ካብ ምዕራፍ 5 ክሳዕ ምዕራፍ 7 ወደ መዝሙር ክእዘዞ ዘለዎ ነገራት ምሂሩ። ሽዑ ኣብ ምዕራፍ 8 እንታይ ይብል? ቁፅሪ 1፣ ካብ ከረን ክወርድ ከሎ ብዙሕ ህዝቢ ሰዓቦ። ሕጂ ጎይታና የሱስ ክርስቶስ ምሂርዎም እዩ እምበር ከመይ ክእዘዙ ከም ዘለዎም ኣየርኣዮምን። ክእዘዝዎ ከም ዘለዎም፣ እታ መንግስቲ ኣምላኽ፣ እታ ንሱ ሒዝዋ ዝመፀ መንግስቲ፣ እታ ብመንፈስ ቅዱስ እትዓዪ መንግስቲ እንታይ እንታይ ከም ትደሊ ካብቲ ወደ መዝሙር ምስ መሃረ፣ ባዕሉ ሕጂ በዓል ስልጣን ኮይኑ ክእዝዞም ይጅምር። ንመጀመርያ ግዜ ክእዝዞም ዝጀመረ ኣብ ምዕራፍ 8 ቁፅሪ 23 ዘሎ እዩ። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ ይብል። ደቀ መዛሙርቱ ሰዓብዎ ይብል። ስለዚ ይእዞም እዩ ዘሎ። ንዑና ኢሉ ኣዘዞም ዝብል ኣብ ሉቃስ ኣሎ፣ ኣብ ማርቆስ ኣሎ። ኣዘዞም እዩ ዝብል። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ። ዝስዕብ ሰዓቢ ክስዕቡ ክእዘዙ ከለዉ ንርኢ። ንክርስቶስ ግን ኣብዚ ሻምናይ ምዕራፍ ነገራት ክእዘዝሉ ይርእዩ እሞ ይገርሞም። ዝገርሞም ዘሎ ነገራት ክእዘዝሉ እዩ። ስለምንታይ? ሓደ ሚእቲ ሓለቓ ኣለዎ። ነዚ እንብሎ ዘለና ብትኽክል ስእሊ ክኾነና ዝኽእል። እዚ ሚእቲ ሓለቓ እዚ ሮማዊ እዩ፣ ኣይሁዳዊ ኣይኮነን። በታ ኣብታ መንግስቲ ዘለዎ ሓላፍነትን ምእዛዝን ግና ኣካውንታቢሊቲ፣ ሬስፖንሲቢሊቲ ኣብ ልዕሊኡ ንዘሎ እናተኣዘዘ ኣብ ትሕቲኡ ዘሎ ዝእዝዝ ምዃኑ ጽቡቕ ትምህርቲ ተዛሪቡ። በዚ እዩ ኸዓ ምእዛዝ ዘሪኦም ዘሎ። ካብዚኣ ትዓቢ እምነት የላን ኢሉ ኣብ ቅድሚ እዞም ደቀ መዛሙርቱ ሓደ ጽቡቕ ምስክርነት ጎይታ የሱስ ይዛረብ። ካብ 1 ስጋዕ መወዳእታ ዘሎ ሻምናይ ምዕራፍ ብትኽክል እንተ ደኣ ርኢናዮ፣ ክርስቶስ ነብኡ ክእዘዝ ካብ ላዕሊ ናብ ታሕቲ ዝመፀ ነቲ ንጉስ ኣቦኡ ወዲ ንጉስ ኮይኑ ልክዕ ናይታ መንግስቲ ስርዓት ዘርኣየ ስለ ዝኾነ ክርስቶስ ኣብዚ ሰዓት እዚ ምእዛዝ ከርእዮም ካብ ሰይጣን ዝወፅሉ ቀዳመይቲ መለክዒ ምእዛዝ እያ። እምበኣር ሰይጣን ካብ ታሕቲ ናብ ላዕሊ ክድይብ ኣብ ትንቢት ኢሳያስ 14 ነቲ ልዑል ክመስል እየ እናበለ ንላዕሊ ገጹ ክጥምት፣ የሱስ ግና ካብ ላዕሊ ናብ ታሕቲ መጺኡ ምእዛዝ ብታሕቲ ከም ዝጅምር ምልዓል እንተ ደኣ ክርከብ ኮይኑ፣ ብድሕሪት ከም ዝጅምር ንቕድሚት ክምጻእ እንተ ደኣ ኮይኑ፣ ብባርያ ምዃን ከም ዝጅምር ጎይታ ምዃን ክብጻሕ እንተ ደኣ ኮይኑ፣ ባርያ መሲሉ ኣብ ፊልጵ ምዕራፍ 2 ከነንብቦ ኢና። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃለኹም ክብል ከሎ ብታሕቲ ኢኻ ትጅምር። ትእዘዞ ዘይብልካ ማዕረ ማዕረ ጥራይ ክትከይድ ትውዕል ትኾንካ ክትጋጮ ክትነብር ኢኻ። ነቲ ትደልዮ ድማ ከይረኸብካዮ ምድሪ ክዓርብ እዩ። ናይ ኤርትራዊ፣ ናይ ሓበሻ፣ ናይ ኣፍሪቃዊ ዝበዝሕ ንውድቀቱ ምኽንያት ዝኸውን ናይ ምእዛዝ ባህሪ ዘይተረድኦ ጥራይ ዘይኮነ ዘይገብሮ ናብርኡ ዘባላሽዩ ሕብረተሰብ። ኩሉ ሳዕ ስልጣን ይደሊ፣ በየናይ ተበጊስካ ኣብኡ ከም ዝብጻሕ ግን ኣይፈልጥን። ነገራት ክእዘዙሉ ይደሊ፣ በየናይ ኣቢልካ ናብኡ ከም ዝብጻሕ ግን ዘይፈልጥ ህዝቢ እዩ። ብዓመፅ ነገራት እቲ ትደልዮ ክትኮኖ ኣየግብርን እዩ፣ ኣየኽእለካን እዩ። ካብ ከረን ክወርድ ከሎ ኢሉ ኣብ ከረን እዩ ጸኒሑ። ስለዚ ካብ ከረን ዝወረደ ክርስቶስ ሰማያዊ ኸረን ላዕሊ፣ ሕጂ እውን ከረን ናይ ምድሪ ንታሕቲ ምስ ወረደ ብዙሕ ህዝቢ ሰዓቦ። እንሆ ለምጻም መጺኡ፣ ጎይታይ እንተ ትፈቱስ ከተንጽሃኒ ትኽእል ኢኻ፣ ኣለካ ስልጣን ኢሉ ሰገደሉ። ኢዱ ዘርጊሑ ፈትየ ኣለኹ ንጻህ ኢሉ ተንከዮ። ብኡ ብኡ ካብ ለምጹ ነጽሐ። የሱስ ድማ ንሓደ እኳ ከይትነግር ኢሉ ክገብሮ ዝግብኦ ነጊርዎ። ብድሕሪኡ ዘሎ ግን ንረኣዮ። ናብ ቅፍርናሆም ምስ ኣተወ ሓለቓ ሚእቲ ናብኡ መጺኡ፣ ጎይታይ ቆልዓይ መጻጉዕ ኣብ መጽጊዑ ኣብ ገዛይ ወዲቑ ብዙሕ ከኣ ይቑን ዘሎ እናበለ ለመኖ። የሱስ ድማ እኒሆ መጺአ ክሓውየ በሎ። እቲ ሓለቓ ሚእቲ ከምዚ ኢሉ መለሰሉ። ዘገርም እዩ። ብዛዕባ እዚ ሰብኣይ እዚ ብዙሕ እየ ዝግረም ኣነ። ጎይታይ ኣነ ንኣኻ ናብ ቤተይ ክትኣቱ ኣይበቅዕን እየ። ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ። እሞ ሓንቲ ቃል ጥራይ ደኣ በል፣ ቆልዓይ ድማ ይሓዊ። ኣበይ ርእይዎ? ነገራት ክእዘዝሉ። ከም ተራ ሰብ እኮ እዩ ዝመላለስ ዘሎ የሱስ። እዚ እኮ በዓል ስልጣን እዩ። ኣብዚ እኮ ሽመት ኣለዎ። ኣብ የሱስ ዝረኣዮ ናይ ስልጣን ነገር የለን። ግን ዘስተውዓሎ ነገራት ኣሎ። እዚ ሰብ እዚ ነገራት ኩሉ ዝእዘዘሉ ዘሎ፣ ዝእዘዝ ስለ ዝኾነ፣ በዓል ስልጣን ስለ ዝኾነ፣ ብልዕሊኡ ዘለዎ ብትሕቲኡ ኣዚዙ ዘስልጥ፣ ልክዕ ናይታ መንግስቲ መልእኽቲ ኣብዚ ሰብኣይ እዚ ክርስቶስ ምስ ረኣየ ተገሪሙ። ክርስቶስ ንጉስ እዩ፣ ጎይታ እዩ። እዚ ሕጂ ባርያ ኮይኑ ንዓይ ንዓኻን ከድሕን ቅድሚ 2000 ዓመት ዝመፀ የሱስ ሕጂ ጎይታ እዩ። ጎይታን ክርስቶስን ገበሮ እዩ ዝብል ግብሪ ሃዋርያት ምዕራፍ 2 ቁፅሪ 35፣ 36። ሰሚዕኩም ዶ? ሰሚዕካ ዶ? ሰሚዕክ ዶ? ኦኬ። ቁፅሪ 8፣ እቲ ሓለቓ ሚእቲ ከምዚ ኢሉ መለሰ፣ ጎይታይ፣ ጎይታይ፣ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ ሓንቲ ቃል ጥራይ ደኣ በል፣ ቆልዓይ ድማ ይሓዊ። ዘገርም። ትፈልጡ ዲኹም ቅድሚ ሕጂ ከም ተዛረብኮ ኣብዚ መጽሓፍ ቅዱስ ዘሎ ቃል ኣምላኽ ቃል መንግስቲ እዩ ተባሂሉ ይጽዋዕ። ካብ ክርስቶስ ዝወፅእ ቃል ቃል መንግስቲ እዩ። ማቴዎስ 13 ቃል ኣምላኽ ከም ቃል መንግስቲ ጌርካ ሰሚዕካዮ ትፈልጥ ዶ? ከም ድላይካ ትዛረብ ትገብር እንተ ደኣ ኾንካ፣ ክደንን ነቲ ቃል ልብኻ ሂብካዮ፣ ልብኻ ሂብካዮ ዶ ትፈልጢ? ወይስ ርእይቶኻ ክትሕውስ ኢኻ መንፈስ ዓለም ዘታለካ ዘሎ? ዓመፀኛ ልብኻ ዘደናግረካ ዘሎ፣ ዘደናግረክ ዘሎ። እዚ እኮ ቃል መንግስቲ እዩ። ኣብ ማቴዎስ 13 ኢለኩም። ቁፅሪ 13፣ እምበኣርሲ ንስኻትኩም ምስላ ዘራኢ ስምዑ ኢሉ። ነቲ ዘራኢ ቃል መንግስቲ ሰሚዑስ ዘየስተውዕሎ ኩሉ፣ እቲ ክፉእ ይመጽእ እሞ ነቲ ኣብ ልቡ ተዘርአ ይምንጥሎ ኢሉ። ቃል መንግስቲ ኢሉ። ቃል ኣምላኽ ቃል መንግስቲ እዩ። እምበኣር ኣብዚ ሎሚ ርእይቶ ዝበዝሓሉ ሰብ ከም ድላዩ ናይ ርእሱ ብርእሱ ከም ድላዩ ዝኸደሉ፣ ነዚ ቃል ኣምላኽ ከም ቃል መንግስቲ ክሪኦ ሰይጣን ብጌጋ ትምህርቲ ጠውዩ ክሳዕ ነዚ ቃል ዘየኽብር ገይርዎ ኣሎ። እቲ ሒዝክዮ ዘለኺ፣ ሒዝካዮ ዘለኻ፣ እቲ ዕለት ዕለት ተንብቦ ቃል መንግስቲ። እሞ እዚ መጽሓፍ ቅዱስ ዘይፈልጥ ግን ካብታ መንግስቲ ንሱ ዝግዝኣ ዘሎ ዝተማሃረ ንዓኻ ንዓይ ክፈርደኒ፣ ንዓኻ ክፈርደካ፣ ንዓኻ ክፈርደኪ፣ ንዓይ ክፈርደኒ። ስለምንታይ? ኣብ ቁፅሪ 12፣ 11፣ ካብ ምብራቕን ካብ ምዕራብን ብዙሓት ምስ ኣብርሃምን ይስሐቅን ያዕቆብን ኣብ መኣዲ ክቕመጡ እዮም። ደቂ መንግስቲ ግና፣ ንሕና ደቂ መንግስቲ ኢና እናበልና፣ እስራኤል ደቂ መንግስቲ ኢና እናበሉ፣ ደቂ መንግስቲ እኮ እዮም እስራኤል። እግዚኣብሔር ንጉስና ዝብልዎ እኮ እዮም። ኣብቲ መጽሓፎም፣ ኣብ መጽሓፍ፣ ንመጽሓፍ መንግስቲ፣ መጽሓፍ ንጉስ፣ መጽሓፍ ነገስታት ተጻሕፉ እኮ እዩ ዝብል። ደቂ መንግስቲ እኮ እዮም። ኣብ መዝገብ ክምዝግቡ ከለዉ ከም ደቂ መንግስቲ ኮይኖም እዮም ዝምዝገቡ። ኣበይ? ኣብ ቀዳማይ ዜና መዋዕል ምዕራፍ 9 ነንብቦ። እንታይ ድዩ ዝብል? ቀዳማይ ዜና መዋዕል ምዕራፍ 9 ይብል ኣለኹ። ኣብ ቁፅሪ 1፣ ኣብ ቀዳማይ ዜና መዋዕል ምዕራፍ 9 ቁፅሪ 1 ዘሎ እስከ ነንብቦ። እንታይ ይብል ኣሎ? ብዘሎ እስራኤል ድማ ኣብ መጽሓፍ ወለዶታት ተጻሕፈ። ናይ ወለዶ መጽሓፍ። እዚ መጽሓፍ እዚ እንታይ ተባሂሉ ኣሎ? ኖ ኸዓ ኣብቲ መጽሓፍ ነገስታት እስራኤል ተጻሒፎም እዮም። ኣበይ? ኣብቲ መጽሓፍ ነገስታት እስራኤል። ናይ ነገስታት መፅሓፍ ኣብኡ እዮም ዝምዝገቡ። ኣብ ወንጌል ዮሃንስ እኮ ሽምካ ኣብቲ መፅሓፍ ናይ ነገስታት ተዘይተፃሒፉ መንግስቲ ኣምላኽ ኣይተኣቱን ኢኻ ኢልዎ። ካብ ላዕሊ እንተዘይተወልደ መንግስቲ ኣምላኽ ክሪኣ ዝኽእል የሎን ኢሉ። ኣብ ናይ መንግስቲ መፅሓፍ እግዚኣብሔር ንጉስ እዩ። መፅሓፉ ድማ መፅሓፍ ንጉስ ቃል መንግስቲ እዩ። ትፈልጡ ዲኹም ኣብ ዘዳግም 17 እቲ ንጉስ ክመርሕ ከሎ ካብቲ መፅሓፍ ንዕኡ ዝኸውን ንልቡ ከዓ ከይሰድዕ ዝገብሮ ፅሒፉ ይቐምጥ እዩ ዝብል ቃል መንግስቲ። ሎሚ ድፍረትን ዓመፅን ብርእሱ ሸይጣን ከዓ ከም ከባለሎ ይነብር ዝኸይድ ወለዶ ዘሎ ግዜ ኢና ዘለና። ቤት ኣምላኽ ከይተረፈ ዓመፅ ዝበዝሓሉ እሞ እንታይ ይብል ኣሎ? እንታይ ዝብል ዘሎ ማቴዎስ? ነስተውዕሎ እስኪ። ኣይበቅዕን እየ። ሓንቲ ቃል ጥራይ ተዛረብ፣ ኣነ ከዓ ኣብ ትሕቲ መላኺ ብልዕለይ ዝመልከኒ ዝገዝኣኒ ኣለኒ። ኣብ ትሕቲ መላኺ ዝግዛእ ብትሕተይ ከዓ ጭፍራ ብዙሓት ዘሎኒ ሰብ እየ እሞ ነዚ ኪድ እብሎ ይኸይድ፣ ንሓደ ካልእ ከዓ ንዓ ይመፅእ፣ ንባርያይ ከዓ እዚ ግበር ይገብር። የሱስ ሰሚዑ ኣስተንከረ። ነቶም ዝስዕብዎ ዘለዉ ድማ በሎም፣ ከምዚ ዝበለት ዓባይ እምነት ኣብ እስራኤል እኳ ከም ዘይረኸብኩ ብሓቂ እብለኩም ኣለኹ። እዞም ኣብ ዙርያ ዘለዉ እኮ ደቀ መዛሙርቲ ኣለዉ፣ እቲ ህዝቢ ይስዕቦ ኣሎ፣ ይሰምዑ ኣለዉ። ከመይ ክእዘዝዎ ከም ዝግብኦም ካብዚ ካብ ኣህዛብ ወገን ዝኾነ ክመሃሩ። ምክንያቱ ትብኡ ዘሎ ሕብረተሰብ ነቲ ቃል ከም ቃል መንግስቲ ከም ቃል ኣምላኽ ገይሩ ስለ ዘይርኢ በዚ ናይ ኣህዛብ ወገን ዝኾነ መፅሓፍ ቅዱስ ዘይፈልጥ ኣምላኽ ይኣምን ድዩ ኣምንን ከማን ሕቶ ኣለኒ። ግን የሱስ ክርስቶስ ምስ ረኣዮ እዚ ክገብር ከሎ ንርኢ። ኣነ በዓል ስልጣን 100 ሓለቓ ክበፅሕ ዝኸኣልኩ ነቶም ኣብ ልዕለይ ዘለውኒ ብምእዛዝ ናይታ መንግስቲ ቃል ብምኽባር እየ ኣብዚ በፂሐ ዘለኹ። ስለዚ እየ ስለ ተኣዘዝኩ ኣብ ትሕተይ ዝእዘዙ ሂቦምኒ ዘለዉ። ንዝእዘዝ ነገራት ይእዘዝዎ ኩሉ፣ ንዘይእዘዝከ ነገራት ኣይእዘዝዎ። ሎሚ ብመንፈስ ከይትስልጥን ብጸጋ ከይትድልድል ነገራት ከይንብርከኹልካ ኣጋንንቲ ከይግዝኡኻ ዝኽልክል ዘሎ እንታይ እዩ? ካብ ቤትካ ጀምር፣ ካብ ርእስኻ ጀምር። እግዚኣብሔር ተመስገን ይኹን። እምበኣር ኣስተውዕል። እዚ ምስ በለ ጎይታ ገሪምዎ። ብድሕሪኡ ሕማም ተኣዚዝዎ። ቅድሚ ሕጂ እኳ ፈዊሱ እንተኾነ ኣብ ምዕራፍ 4፣ ሕጂ ኸ የሱስ ድማ ናብ ቤት ጴጥሮስ ምስ ኣተወ ንሓማት ጴጥሮስ ብዓሶ ተታሒዛ ደቂሳ ረኣያ። ኢዳ ተንከያ፣ ዓሶኣ ኸዓ ሓደገታ። ተንሲኣ ኸዓ ኣገልግለት። ሕማም ተኣዚዝዎ። 16ን 17። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ምፅኡ። ኣጋንንቲ ኸዓ ክእዘዝዎ እዮም። የሱስ እኮ ንኣምላኽ ተኣዚዙ፣ ንቓል ኣምላኽ ተኣዚዙ ዝመፀ እኳ እዩ። እዚ ኣገልግሎቱ ጀሚሩ ዘሎ እኮ ኣብ ምዕራፍ 4 ብመንፈስ ቅዱስ ተመሊኡ ናብ ምድረ በዳ ኸይዱ ነጋንንቲ ንሸይጣን ከይእዘዞ እምቢ ኢሉ ንኣምላኽ ጥራይ ስገድ፣ ንዑ ጥራይ ተገዛእ ኢሉ ምስ ተዛረበ ኣገልግሎት ጀሚሩ። ራብዓይ ምዕራፍ ካብ 1 ክሳብ 10 ምስ ወደአ ካብ 11 ወይ 12 ዘሎ ንድሕሪት ረኣይዎ መንግስቲ ኣምላኽ ቀሪባ ኣላ ኢሉ ሰብኽ እዩ ጀሚሩ። እዙዝ እዩ፣ ባህ ዘበለ እዩ፣ ብኡ ዝተመርክፉ ወደይ ዝተባህለ እዩ። ሕራይ ተኣዚዞሞ ዶ? እቲ ብነቢይ ኢሳያስ ንሱ ድኻምና ወሰደ ሕማምና እውን ጾረ ተባህለ ምእንቲ ክፍጸም ብቓሉ መናፍስቲ ኣውፀ። ጻእ ኪድ ከይዱ ሕማም ንዘለዎም ኩሎም ድማ ኣሕወ። ነቲ ሕማም ከ ስልጣን ድሓር ከ ክስዕቡ ዝደልዩ ንጥቕሞም ኣለልይዎም፣ ክትከውን ኣይትኽእልን ኢኻ ኢልዎም። ነቶም ደቀ መዛሙርቱ ሰዓቡኒ፣ ናብ ማዕዶ ንሳገር ኢልዎም። ማዕበል መፅዩ፣ ደቂሱ ነይሩ። ጎይታ ክንጠፍእ ግዲ ዶ ይብልካ? ኣቱም ጉድላት እምነት ስገሩ ዶ ይበልኩም? እቲ ሚእቲ ሓለቓ ንቓለይ ክኸብር ኣይረኣኹምን ኢኹም። ሕማማት ኣጋንንቲ ክእዘዙ ኣይረኣኹምን ኢኹም። ነቲ ቃል ዘይተኽብርዎ። ትስኢሉ ነዚ ማዕበል ጸጥ፣ ነዚ ንፋስ ህድእ ገሪምዎም። እዚ ኢሎም ንፋሳት ባሕርን ማዕበላትን ዝእዘዙሉስ መን እዩ? ኣገዳሲ ይኮን ዝእዘዝ ጎይታ እኳ እንተኾነ፣ ወዲ ኣምላኽ እኳ ኢሎም ኣብ ምዕራፍ 14 እንተሰገድሉ እንተኣለለይዎ፣ ሕጂ ግን መን እዩ ይብሉ ኣሎ። ብድሕሪኡ ኸ ቁፅሪ 28 ናብ ምድሪ ጌርጌሰኖን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎም። ንሳቶም ሓደ እኳ በታ መንገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። ንሆ ኸዓ የሱስ ወዲ ኣምላኽ፣ ወዲ ኣምላኽ ኢሎሞ። ወዲ ኣምላኽ ምሳኻ እንታይ ኣሎና? ቅድሚ ግዜኡ ዶ ከተሳቕየና ናብዚ መጻእካ እናበሉ ጨርሑ። ምሳኻ እንታይ ኣለና? ንብረት ሸይጣን ሒዝካ፣ ዓመፅ፣ እምቢተኛ መንፈስ ሒዝካ ክእዘዙኻ ኣይክእሉን እዮም። ምሳኻ እንታይ ኣለና እዩ ዝብል ዘሎ። ናይ ሸይጣን ንብረት የብሉን የሱስ። ዓመፅ የብሉን። ከተሳቕየና ዶ መጺኻ ኢሎም። ተኣዚዞሞ ዶ? እወ። ተናጊፎም ዶ? ሰብ ኮይኖም ዶ? እወ። እምበኣር ስምዑ፣ ጎይታ የሱስ ስለ ዝእዘዝ ነገራት ተኣዚዞምሉ ይምህሮም ኣሎ። እዞም ደቀ መዛሙርቲ ነገራት ክእዘዙኹም እንተ ደኣ ኮይኖም ተኣዘዙ ኢሉ ብተግባር የሪኦም ኣሎ። ኣብ ምዕራፍ 10 ምእዛዞም ምስ ወደአ ቁፅሪ 11 ኮነ ድማ የሱስ ን12 ደቀ መዛሙርቱ ምእዛዞም ምስ ወደአ ኣብ ከተማታት ክምህርን ክሰብኽን ጀሚሩ። እንታይ ኢሉ? ኣብ ምዕራፍ 10 ን12 ጸዊዑ ንርኹሳት መናፍስቲ ከውፅዎም ንብዘሎ ሕማምን ድናስየን ከሕውዩ ስልጣን ሃቦም። ስልጣን ዝህቦም ዘሎ ብምእዛዝ ዝረኸብዎ እዩ። ስለዚ ምእዛዞም ምስ ወደአ እዚ ነገር ዝግበሩ ኢልዎም፣ ሕሙማት ኣሕውዩ፣ ምዉታት ኣተንስኡ ኢልዎም፣ ኣባይ ዝረኣኹሞ ኣባኻትኩም ክፍጸም እዩ። ስልጣን ዝዓዪ ብምእዛዝ እዩ። ዝወደሓንኩም ክንቅጽሎ ኢና። እግዚኣብሔር ይባርኩም። ኣሜን።